ኣርእስተ ዜና። ንዕውትነት ኣብ ወሳኒ ምዕራፍ ዝበፅሐ ሃገራዊ ዘተ እጃምና ኣጠናኺርና ክንቅፅለሉ ኢና ክብል ቤት ምኽሪ ትካላት ሲቪክ ማሕበረሰብ ገሊፁ። ኢትዮጵያ ካብ ምጥያሽ ሓድነት ኣፍሪካ ጀሚራ ክሳብ ሎሚ ዘሎ ሕብረት ኣፍሪካ ዘለዋ ልዑል ግደ ምዃኑ ተሓቢሩ። ካብ ወጻኢ ናይ ፍልስጤም ሃማስ ኣሜሪካን እስራኤል ትመርሖ ናይ ወጻኢ ሓይልን ናብ ጋዛ ክኣቱ ኣይንፈቅድን ክብል ኣጠንቂቑ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማኣዲ ዜና ጀሚርሉ። ማኣዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸኒሐ። ሓቢርኩም ናኹኑ። ፈለማ ሓፀርቲ ዜናታት። ንዕውትነት ኣብ ወሳኒ ምዕራፍ ዝበፅሐ ሃገራዊ ዘተ እጃምና ኣጠናኺርና ክንቅፅለሉ ኢና ክብል ቤት ምኽሪ ትካላት ሲቪክ ማሕበረሰብ ኣፍሊጡ። እቲ ቤት ምኽሪ ምስ ኮሚሽን ሃገራዊ ዘተ ኢትዮጵያ ብምውዳድ ከይዲ እቲ ዘተ ዕውት ንክኸውን ብንቑሕ ተሳትፎ እናሰርሐ ከም ዝርከብ እውን ገሊፁ እዮም። ፕሬዚዳንት ቤት ምኽሪ ትካላት ሲቪክ ማሕበረሰብ ኣሕመድ ሁሴን ምስ ግልጋሎት ዜና ኢትዮጵያ ኣብ ዝነበሮም ፃንሒት፣ እቲ ቤት ምኽሪ ትካላት ሲቪል ማሕበረሰባት ብምንቃሕ ኣብቲ ሃገራዊ ዘተ ንቑሕ ተሳትፎ ንክህልዎም እናሰርሐ ከም ዝፀንሐ ሓቢሮም። እቶም ትካላት ኣብ ስራሕቲ ምዕባይ ግንዛበ፣ ምእካብ ዛዕባ፣ ምፍላይ ተሳተፍትን ካልኦትን ምስቲ ኮሚሽን ብምውዳድ እናሰርሑ ከም ዝኾኑ ተዛሪቦም። እቲ ቤት ምኽሪ ምስቲ ኮሚሽን ብሓባር ምስራሕ ዘኽእሎ ሰነድ መረዳድኢ ስምምዕነት ተፈራሪሙ እናሰርሐ ከም ዝኾነ ብምግላፅ፣ ብመሰረት እዚ እውን ብርክት ዝበሉ ስራሕቲ ብሓባር እናተሳለጡ እዮም ክብሉ ገሊፆም። ሓቋፍነት እቲ ምኽክር ብተግባር ከም ዝተረጋገፀ ብምሕባር፣ ተሳትፎ ደቂ ኣንስትዮ፣ መናእሰይ፣ ጉዱኣት ኣካል፣ ኣረጋውያንን ምሁራንን ዝተረጋገፀሉ ከም ዝኾነ ኣረዲኦም። እቲ ዘተ ኣብ ወሳኒ ምዕራፍ ከም ዝበፅሐ ዝገለፁ እቶም ፕሬዚዳንት፣ ዕዉት ኮይኑ ንክካየድ እውን እቲ ቤት ምኽሪ ዝገብሮ ኣስተዋፅኦ ኣጠናኺሩ ከም ዝቕፅል ገሊፆም። ዕቤት ቁጠባ ኢትዮጵያ ንክቕፅል መመሓየሺ ማክሮ ቁጠባ ዕዙዝ ግደ ኣበርኪቱ ኢሎም ገዛኢ ብሄራዊ ባንኪ ዶክተር ኢዮብ ተካልኝ። ብምትሕብባር ስዑድ ዓረብን ዓለም ለኸ ትካል ገንዘብ IMFን ዝተሰናደአ ብቕልጡፍ ኣብ ምዕባይ ዝርከብ ሃገራት ቁጠባ ትኹረት ዝገበረን ጉባኤ ይሳለጥ ኣሎ። ዶክተር ኢዮብ ተካልኝ ኣብቲ ጉባኤ ከም ዝበልዎ፣ ኢትዮጵያ ዝተገበረቶም መመሓየሺ ማክሮ ቁጠባ ንዕቤት ቁጠባኣ ወሳኒ ግደ እናተፃወተ ይርከብ። ዕቤት ቁጠባ ክቕፅል ንምግባር መመሓየሽታት ማክሮ ቁጠባ ዕዙዝ ግደ ከም ዘለዎም ብምሕባር፣ ነዚ ድማ ኢትዮጵያ ተግባራዊ ብዝገበረቶም መመሓየሺ ዘመዝገበቶም ዕቤታት መርኣያ እዮም ኢሎም። ኢትዮጵያ ኣብዚ በጀት ዓመት በዓል ክልተ ኣሃዝ ዕቤት ቁጠባ ንምምዝጋብ ብትኹረት እናሰርሐት ምዃና እውን ኣብሪሆም። ኣብ ሸውዓይ ሓፈሻዊ መረፃ ተሳትፎ ደቂ ኣንስትዮ፣ ጉዱኣት ኣካልን ኣረጋውያንን ትርጉም ብዘለዎ ደረጃ ንምዕባይ ብትኹረት እናተሰርሐ ይርከብ ክብላ ሚኒስትር ደቂ ኣንስትዮን ማሕበራዊ ጉዳያትን ዶክተር ኤርጎጌ ተስፋዬ ገሊፀን። ኣብ ጉዳይ ተሳትፎ መረፃ መናእሰይን ደቂ ኣንስትዮን ማሕበራዊ ሓቋፋይነትን ዘድሃበ መድረኽ ዘተ መዳርግቲ ኣካላት ይካየድ ኣሎ። እተን ሚኒስትር ኣብቲ እዋን ከም ዝበልኦ፣ ኣብ ዝሓለፉ ዓመታት ፖለቲካዊ ተሳትፎ ዜጋታት ንምዕባይ ብዝተሰርሑ ስራሕቲ ጭቡጥ ውፅኢታት ተረኺቦም እዮም ኢለን። ኣብ 1987 ኣብ ባይቶ ወከልቲ ህዝቢ 2.7 ሚእታዊ ዝነበረ ውክልና ደቂ ኣንስትዮ ኣብ ሻድሻይ ሃገራዊ መረፃ ናብ 41.2 ሚእታዊ ክብ ምባሉ ነዚ መርኣያ ኢለን። ዝተዋደደ ተሳትፎ ደቂ ኣንስትዮ፣ መናእሰይ፣ ጉዱኣት ኣካል፣ ኣረጋውያንን ንፀገም ተቓላዕቲ ክፋላት ማሕበረሰብን ንዲሞክራሲያዊ ስርዓት ምጉልባት፣ ንፍትሓዊ ውክልናን ህንፀት ዘላቒ ሰላምን ወሳኒ ከም ዝኾነ ኣብሪሀን። ምክትል ኣካቢ ብሄራዊ ቦርድ መረፃ ኢትዮጵያ ተስፋዬ ንዋይ ብግደኦም፣ እቲ ቦርድ ሓቋፋይነት ንምርግጋፅ ካብ ዝሓለፉ እዋናት መረፃ ብዝሓሸ መልክዑ ምድላዋት ምግባሩ ሓቢሮም። በዓል መዚ በይነ መንግስታት ልምዓት ሃገራት ምብራቕ ኣፍሪካ ኢጋድ፣ ሪፐብሊክ ሱዳን ኣብቲ ትካል ሙሉእ ተሳትፎ ንምቕፃል ዘሕለፈቶ ውሳነ ብሓጎስ ይቕበሎ ኢሉ። ዋና ጸሓፊ ኢጋድ ዶክተር ወርቅነህ ገበየሁ ከም ዝበልዎ፣ ሱዳን ናብ ኢጋድ ናይ ምምላስ ውሳነ ንዞባዊ ሓድነት፣ ምትሕብባርን ሓበራዊ ስጉምትን ሓድሽ ቆራጽነት የርኢ ኢሎም። መስራቲት ኣባል ኢጋድ ዝኾነት ሱዳን ናብቲ ትካል ምምላሳ ናይ ሓበር ዞባዊ ማሕለኻታት እቲ ትካል ንምፍታሕ ከም ዝሕግዝ ኣመላኺቶም። ማዕድ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓረናዮም ጉዳያት ክንሓልፍ። ኣብ ኣዲስ ኣበባ ዝተሃነፀ ኣዳራሽ ቁጠባ ሕብረት ኣፍሪካ ሓዊሱ ካልኦት ታሪኻዊ ቦታታት ዘበናውነት ንኽምዕብል ዝሕግዝን ኣፍሪካውያን ኢትዮጵያ ከም ገዝኦም ንኽሓስቡን ዝገብር እዩ። ልዕሊ 60 ዓመታት ዘቑፀረ ኣዳራሽ ቁጠባ ሕብረት ኣፍሪካ ብልኡል ራእሲ መንገሻን ኣብቲ እዋን ብዝነበሩ ጥንኩራት ሰባት ምትሕብባርን ከም ዝተሰርሐ ድማ ታሪክ ይሕብር። ንፀብጻብ ህይወት ኣበበ ደሃብ ያሲን። ኣዲስ ኣበባ ሎሚ ማእኸል ዲፕሎማሲ ኢትዮጵያ ተባሂላ ንኽትጽዋዕ ታሪኻዊ መሰረት ብዘለዎ ክብሪ እዩ። ከም ኣቆጻጽራ ኣውሮፓውያን ብ1958 ዝተመስረተ ኮሚሽን ሕብረት ኣፍሪካ መንግስቲ መቐመጢ ECA ብብዙሕ ዲፕሎማሲያዊ ጻዕሪ ኣዲስ ኣበባ ንኽትከውን እንትውሰን፣ ኣኼባታት እቲ ኮሚሽን ምትእንጋድ ዝኽእሉ መሰረተ ልምዓታት ኣብታ ከተማ ኣይነበሩን። እቲ እዋን ኣብ ኢትዮጵያ ዓበይቲ ዘበናዊ ህንጻታት ዝተጀመረሉ ብዘይምዃኑ፣ ህንጻ ECA ንምህናጽ 3 ዓመት ከም ዝውድእ ብጽንዓት እኳ ተተረጋገጸ፣ እቲ ህንጻ ክዛዘም ዝተደለየ ግና ኣብ ውሽጢ 1 ዓመት እዩ ነይሩ። ህንፃው መሆን ያለበት 3 ዓመት የሚፈጅ ህንፃ ነው የሚሰራው። ህንጸት እቲ ህንጻ 3 ዓመት ግዜ ዝወስድ እዩ ነይሩ። ዋግኡ እውን ኣስታት 5 ሚልዮን ብር ክኸውን እዩ ኢልና ኢና ናብ ስራሕ ኣቲና። ኣብቲ እዋን ኮንትራክተር ጣልያናዊ እዩ ነይሩና። ንሱ ካብ ካልኦት ዝሓሸ ምድላውን ክእለትን ዝነበሮ ስለ ዝኾነ ንዕኡ መሪጽና። 3 ዓመት ይውድእ እዩ ምዝዛም እቲ ህንጻ ተባሂሉ። ሽዑ ሜካኒካል የለን፣ ኩሉ ነገር ብኢድ እዩ ይስራሕ። ብምኽንያት እዚ ብዙሕ ግዜ ወሲዱ እዩ እቲ ህንጸት። ብምዃኑ ኣብ መዓልቲ 8 ሰዓት ይስራሕ ዝተባሃለ ንሕና 24 ሰዓት ብዘይ ምቁራጽ ተሰራሕና ብምባል ካብ ባዕለይ ጀሚሩ ንትካለይ እተሓሳሲበ። መራሕቲ ሃገራት ኣፍሪካ ኣዲስ ኣበባ መጺኦም ዝተኣናገድሉ ህንጸት ከይዲ መሰረተ ልምዓት ቀዳማዊ ሃይለ ስላሴ ትእዛዝ ሂቦም ንኽስራሕ ብምግባር ጥራሕ ዘይኮነስ ዝተሳተፍሉ፣ እኳ ደኣስ ብፍርቂ ለይቲ ከይተረፈ ቦታታት ህንጸት ምክትታልን ምቁጽጻርን እቲ ካሊእ ስርሖም እዩ ነይሩ። የሌሊቱን 8 ሰዓት እኔ ኃላፊ ነበርኩኝ። ኣብ ናይ ለይቲ ስራሕ ሓላፊ እየ ነይረ። ነቲ ህንጸት እንትንሰርሕ ኣብ ፎቅ እዩ በጺሕኒ። ብጣዕሚ ከቢድ እዩ ነይሩ። ብጣዕሚ ዓው ኢልና ድምፂ እንትነስምዕ ግርማዊ ጃንሆይ ሰሚዖም ለይቲ 7 ሰዓት እዩ ነይሩ። ሽዑ ነቲ ሻብዓይ ደብሪ ብእግሮም ደይቦም ነቲ ንሕና ንሰርሐሉ ቦታ ሪኦም ተቖጻጺሮም። ሽዑ ንዓይ በዚ ለይቲ እንታይ ትሰርሕ ኢሉ፣ ኣነማ ስርሐይ እዩ ኢለዮም። ግርማውነቶም ቁጽጽርን ስልጣንን ጥራሕ ዘይኮነስ ተሳታፊ እቲ ስራሕ ስለ ዝኾኑ ኢነሲና ኢና በልናዮም። ነዚ ዲፕሎማስያዊ ኸይዲ ንምድጋፍ ኣብ ኣዲስ ኣበባን ዙርያኣን ብዙሓት መሰረተ ልምዓታት ተሃኒጾም። ካብ መንጎ እዚኦም እውን ዘበናዊ ህንጸት መንገድታት ኢሉ እውን ናብ ክልላት ዝወስዱ ዋና መንገድታት ተሃኒጾም እዮም። ኣጋይሻት ዝዓርፉሎም ዘበናዊ ሆቴላት እውን ኣብቲ ግዜ ተሃኒጾም እዮም። ህንጸት ECA ኣብ ኣዲስ ኣበባ ዘበናውነትን ከተማነትን ንኽዕንብብ ምኽንያት ኮይኑ እዩ። መዕርፎ ነፈርቲ ኣየር ቦሌ ሓዊሱ ካብ ቦሌ ናብ ቤተ መንግስቲ ዝወስድ መንገዲ ዝተሃነጸ እውን ኣብቲ እዋን እዩ ነይሩ። የአፍሪካ ነገስታቶች የሚመጡበት ትልቅ በዓል ከሆነ ነገስታት ኣፍሪካ ዝመጽሉ ዓብዪ በዓል እንትኸውን ናይ ኢትዮጵያ መራኸቢ መስመር ናይ ክልቲኦም ሚኒስተር ሓላፊ ስለ ዝኾንኩ እንታይ መስመር እዩ ዘለና እንትንብል መንገዲ ኣየር ኢትዮጵያ ካብኡ ልዕልቲ ፀሃይ ሆስፒታል እዩ ነይሩ። ቀደም ንእሽተይ ቦታ ነይሩ። ዓለም ለኸ ንምዃን ፍቓድ እንተሂበናና ብምባል ጽንዓት የድሊ ስለ ዝነበረ ንኽጽናዕ ጌርና 4 ኪሎ ሜትሮ እዩ መንገዲ ቦሌ ሽዑ ስፍሓቱን ጽንዓቱን ብኣውራ ጎዳና ኢና ሰሪሕናዮ። ታሪኽ ከም ዝነግረና መራሕቲ ኣፍሪካ ኣብ 1963 ኣቆጻጽራ ፈረንጂ መመስረቲ ቻርተር ሓድነት ኣፍሪካ ዝተፈረመሉ ኣብ ህንጸት ኢኮኖሚ ኮሚሽን ኣፍሪካ ECA እዩ ነይሩ። ኢትዮጵያ ነዚ ፈለማይ ጉባኤ መራሕቲ ኣፍሪካ ምድላው ዝኸኣለትሉ ብታሪኻዊ ነጻነታ ብጥንኩር ዲፕሎማስያዊ ብልሓትን ብዝተሃነጹ መሰረተ ልምዓታትን እዩ ነይሩ። ሎሚ እውን ኣዲስ ኣበባ ኣኼባ ሕብረት ኣፍሪካ ሓዊሱ ብዙሓት ኣህጉራውን ዓለም ለኻውን ትካላት ብምትእንጋድ ታሪኻውነታ ቀጺላ ኣላ። መበል 39 ጉባኤ መራሕቲ ሕብረት ኣፍሪካ ንምስላጥ ኣብ ኣዲስ ኣበባ ዝተፈላለዩ ቅድመ ምድላዋት እናተሳለጡ ይርከቡ። ኣብ ኣዲስ ኣበባ ዝተሳለጡ ስራሕትታት ልምዓት ኢትዮጵያ ዓለም ለኸ ተወዳዳሪት ንክትከውን ዝገበሩ ምዃኖም ነበርቲ ከተማ ኣዲስ ኣበባ ገሊጾም። ሳምሶን በላይ ኣዘራሪቦም ኣለዉ። በጣም እርግጠኛ ነኝ አሁን ለዚህ ጉባኤ እነዚህ መሪዎች ሲመጡ መራሕቲ ናብቲ ጉባኤ እንትመጹ እዚ ተዓዚቦም እንታይ ክብሉ ከም ዝኽእሉ ንዕኦም ንግደፎ። ከም ሓደ ኢትዮጵያዊ ግና ኣዲስ ኣበባ ከም ኣዲስ ኣበባ ተለዊጣ እያ። ኣጋይሻ ኢዳ ዘርጊሓ ምቕባል ትኽእል እያ። ከዚህ በፊት ይሄ አካባቢ ምን ነበር? የቆሻሻ መጣያዎች፣ የተለያዩ እንትኖች ነበር። ቅድሚ ሕዚ እዚ ከባቢ ጓሓፍ መድፍኢ፣ ዝነበረ እዩ። ሕዚ ግና ማዕሪጉን ጸቢቑን ኣብ ሓጺር እዋን ተሰሪሑ። ልዩ ተአምር ነው። እኔ ከኃይለ ሥላሴ ጀምሮ አውቀዋለሁ። ፍሉይ ተኣምር እዩ። ካብ ሃይለ ስላሴ ግዘ ጀሚረ እየ ዝፈልጦ። ሕዚ ብዝገርም ኩነታት ኣዝዩ ተለዊጡ እዩ። መራሕትና ኣዲስ ኣበባ ቀይሮማ እዮም። እዚ ብምስርሖም ክምስገኑ እዩ ዝግብኦም። በጣም ጥሩ ነው ብዬ አስባለሁ። ከዚህ በፊት አይተነው የማናውቀው ስለነበረ አሁን ደግሞ ብጣዕሚ ጽቡቕ እዩ። ቅድሚ ሕዚ ርኢናዮ ዘይንፈልጥ ጽባቐን መልክዕን ኢና ኣብ ኣዲስ ኣበባ ንዕዘብ ዘለና። ጽቡቕ ኣቀባብላ ከም ዝህሉ እውን ተስፋ ኣለኒ። እኔ ራሴ ፖሊስ ሆስፒታል ታምሜ ተኝቼ ነበር። በ3 ወር ውስጥ ስወጣ እማቀው መገናኛ ኣብ ሆስፒታል 3 ወርሒ ብሕማም ደቂሰ እንትወጽእ ዝፈልጦ መገናኛ ጠፊኡኒ ጠጠው ኢለ እየ። ብጣዕሚ ስለ ዝተለወጠኒ ማለት እዩ። ዝገርም ስራሕ እዩ ኣብ ሓጺር ግዜ ተሰሪሑ። ኢትዮጵያ ንምርግጋጽ መሰልን ናጽነትን ኣፍሪካውያን ልዑል ኣበርክቶ ዝፈጸመት ሃገር እያ። ኣብ ምምስራት ሕብረት ኣፍሪካ ዝነበረ ግደ እውን ኣብ ቅድሚት ዝስራዕ እዩ። ንጸብጻብ ተስፋዬ ጫኒ፣ በሪሁ ብርሃነ። ኢትዮጵያ ኣብ ጎቦታት ዓድዋ ብዘመዝገበቶ ዓወት ሓይሊ ሚዛን ብምልዋጥ ባና ናጽነት መላእ ጸለምቲ ህዝብታት ዓለም ዝወለዐት ሃገር እያ። ኢትዮጵያ ኣፍሪካውያን ሓበራዊ ዓቕምን ውዳበን ክፈጥሩ ይግባእ ብዝብል ሓሳብ ብ1955 ዓመተ ምህረት ኣብቲ ሽዑ እዋን ውድብ ሓድነት ኣፍሪካ ናይ ሕዚ ሕብረት ኣፍሪካ ክምስረት ልዑል ብጽሒት ተጻዊታ እያ። ነጻ ሀገር እንደመሆኗ መጠን ለአፍሪካ ነጻነት ናጻ ሃገር ብምዃን ንናጽነት ኣፍሪካ ኣብ ቅድሚት ዝስራዕ ኣበርክቶ ዝፈጸመት ሃገር እያ። ብርክት ዝበሉ ግንባራት ናጽነት ኣፍሪካ ኣብዚ ኣብ ሃገርና መጺኦም እዮም ሰልጢኖም። ኢትዮጵያ ልዑል ዲፕሎማስያውን ፖለቲካውን ድጋፍ ትህቦም ምንባራ ንዝከር። ድሕሪ ነጻ ምውጽኦም እውን ንሰላምን ምርግጋእን ኣፍሪካ ልዑል ተራ ዝተጻወተት ሃገር እያ። ኢትዮጵያኖች ትልቅ ስራ ሰርተዋል። ኣብቲ እዋን ንሱ ዝነበሩ ኢትዮጵያውያን ብሓፈሻ ዓብዪ ስራሕ እዮም ሰሪሖም። እቶም ንጉሰ ነገስቲ እውን ትኬት ኣየር ብምፍቃድን ስኮላርሺፕ ብምሃብን ኣበርክቶ ገይሮም እዮም። ብዙሓት ኣፍሪካውያን ተቓለስቲ ኣብዚ ተማሂሮም እዮም። ኢትዮጵያ ካብ ኣፍሪካ ሓሊፉ ናጽነት ኣብ ካልእ ክፋል ዓለም ዝነብሩ ጸለምቲ ህዝብታት ክሕለው ኣበርክቶ ከም ዝነበራ እውን ይለዓል። ሰላምን ምርግጋእን ኣፍሪካ ንምውሓስ እውን ካብ ብሩንዲ ክሳብ ሩዋንዳን ላይቤርያን ታሪኻዊ ኣሰራ ኣንቢራ እያ። ግጭት፣ አለመግባባት በሰፈነባቸው ጎንጺ ኣብ ዝዓሰሎም ብዙሓት ከባብታት ኣፍሪካ ዜጋታት ልኢኻ ንምርግጋኦም ዝሰርሐት ሃገር እያ። ቡሩንዲ፣ ሩዋንዳ፣ ላይቤርያ፣ ሶማልያ፣ ደቡብ ሱዳን ክንጠቅስ ንኽእል ኢና። ኣጀንዳ ኣፍሪካ 2063 ንኽገሃድ ኢትዮጵያ ጻዕርታታ ኣጠናኺራ እናቐጸለት ትርከብ። ኢትዮጵያ ኣብዚ ዞባ ምስ ጎረባብቲ ሃገራት እናካየደቶ ትርከብ ምትእስሳር መሰረተ ልምዓትን ቀረብ ሓይሊ ኤሌክትሪክን ሓደ መርኣያ ጻዕርታት ኢትዮጵያ ንውህደት ኣፍሪካ እዩ። አፍሪካን በፖለቲካ፣ በኢኮኖሚ፣ በማህበራዊ ኑሮ ኣፍሪካ ብፖለቲካን ብቁጠባን ብማሕበራዊ ህይወትን ኣብ 2063 ሓደ ምግባር እዩ እቲ ኣጀንዳ። ነዚ ንምግሃድ ቁጠባዊ ስራሕቲ፣ ፖለቲካዊ ስራሕትን ማሕበራዊ ጉዳያትን ኣለዉ። በዚ መዳይ ኢትዮጵያ ነቲ ውህደት ብቐዳምነት ዝጽራሕ ስራሕ እናሰርሐት እያ ትርከብ። ንኣብነት ብማዕቐፍ ወይ ድማ መስርሕ ኢጋድ ምስ ጎረባብቲ ሃገራት ንምትእስሳር ብዙሕ ስራሕ እናሰርሐት ትርከብ። ኣፍሪካ ኣብ ቤት ምኽሪ ጸጥታ ውድብ ሕቡራት መንግስታት ቋሚ ውክልና ክትረክብ ኣጥቢቓ ኣብ ምሙጋት እያ ትርከብ ኢትዮጵያ። መበል 39 ስሩዕ ዋዕላ መራሕቲ ሕብረት ኣፍሪካ ኣብዚ ኣብ ዋና ቤት ጽሕፈት እቲ ሕብረት ክካየድ ትጽቢት ይግበር። ዜና ዕዳጋ። ኣብ ዝሓለፉ 6 ኣዋርሕ ብዲጂታል ስርዓት ክፍሊት ባንኪ ኣዋሽ ዝተገብረ መጠን ክፍሊት 1 ትሪልዮን ብር በጺሑ። እቲ ባንኪ ካብ ሎማዓንቲ ጀሚሩ ንዝለዓለ ዕግበት ዓማዊል ንጽዕር ብዝብል ቴማ ንሓደ ሰሙን ዝጸንሕ ሰሙን ዓማዊል ከሳልጥ እዮም። ዋና ፈጻሚ ስራሕ ባንኪ ኣዋሽ ፀሃይ ሽፈራው እቲ ባንኪ ምስ ዓማዊል ዘለዎ ርክብ ዝያዳ ንምጥንኻር ይሰርሕ ከም ዘሎ ሓቢሮም። ኣብ መላእ ሃገር ብዝርከቡ 1000 ጨናፍራት 24 ሰዓታት ዲጂታል ባንኪንግ ኣቢሉ ንዓማዊሉ ግልጋሎት ይህብ ከም ዘሎ ድማ ተገሊጹ እዩ። እቲ ባንኪ ብፈጠራ ስራሕ ኣፍረይቲ ሓሳቦም ናብ ቢዝነስ ክቕይሩ ኣብ ምኽኣል ርኡይ ለውጢ ምምዝጋቡ ኣረዲኦም። ዜና ወጻኢ። ናይ ፍልስጤም ሃማስ ኣሜሪካን እስራኤል ትመርሖ ናይ ወጻኢ ሓይልን ናብ ጋዛ ኣይኣቱን ክብል ኣጠንቂቖም። እስራኤል ካብ ጋዛ ጠቕሊላ ክሳብ ዘይወፀት ዕጥቂ ምፍታሕ ዝብል ዘይሕሰብ እዩ ክብል ሃማስ ብወገን መራሒኡ ካሊድ መሻል መግለጺ ሂቦም። ኣብ ቀረባ ፕሬዚዳንት ኣሜሪካ ዶናልድ ትራምፕ ንጋዛ ከድሕና እዩ ብዝብል ቦርድ ሰላም ምጥያሾም ዝዝከር እንትኸውን ሃማስ ግና ቅርትኡ እናቕረበ ይርከብ። ወራር ክሳብ ዝሃለወ ዓርስኻ ምክልኻል ኩርዓት ፊልስጤማውያን እዩ ክብሉ ኣብ ኳታር ዶሃ ጋዜጣዊ መግለጺ ሂቦም እዮም። ቅርታ ሃማስ ኣብ ዞባ ማእኸላይ ምብራቕ ካልእ ወጥሪ ከይፈጥር ስግኣት ምምፅኡ ድማ ፖለቲከኛታት እናገለጹ እዮም። ከም ጸብጻብ TRT ወርልድ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ንዕውትነት ኣብ ወሳኒ ምዕራፍ ዝበፅሕ ሃገራዊ ዘተ እጃምና ኣጠናኺርና ክንቅፅለሉ ኢና ክብል ቤት ምኽሪ ትካላት ሲቪክ ማሕበረሰብ ኣፍሊጡ። ኢትዮጵያ ካብ ምጥያሽ ሓድነት ኣፍሪካ ጀሚራ ክሳብ ሎም ዘሎ ሕብረት ኣፍሪካ ዘለዋ ግደ ልዑል ምዃኑ ተሓቢሩ። ካብ ወጻኢ ናይ ፍልስጤም ሃማስ ኣሜሪካን እስራኤል ትመርሖ ናይ ወጻኢ ሓይልን ናብ ጋዛ ክኣቱ ኣይንፈቅድን ክብል ኣጠንቂቑ። ዕለታዊ ማዕድ ዜና ክታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድለዋት ኢቲቪ ትግርኛ ሰናይ ምክትታል ክኾን ተመኒ። ብሩኽ ምሸት።